ሰላማት፣ ኣብ ናይ ሎሚ መደብና ካብ ንሪኦ፣ እዚ እትሪእዎ ዘለኹም መንእሰይ ብኻራ ገይሩ ሰብ ስለ ዝሃረመ ኣብ ዓዲ እንግሊዝ ናብ ቤት ፍርዲ ቀሪቡ ን3 ዓመትን 1 ወርሕን ተፈሪዱ ይርከብ ኣሎ። ኣብዛ ሎማዓንቲ ዕለት ማለት እዩ። ቶማስ መሳይ ስዩም ተባሂሉ ዝጽዋዕ ኤርትራዊ መንእሰይ። ኣነ 10 ቅርሺ ከፊለስ 17,000 ህዝቢ ድሒነ፣ ንስኻ 6 ቅርሺ ክትብለኻሲ ናይ 16 ህዝቢ ክትሰርቅ ሓሲብካ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ህይወት ትርጉም ዝበሃል የብላን እብለኩም ኣለኹ። ንዓይ እመኑኒ። እቲ እስኻ እትህባ ትርጉም ግን ንሱ እዩ ትርጉም ህይወት። ናይ ሎሚ ሰብ ልዕሊ 90 ፐርሰንት ብንዓይ ይጥዓመኒ ዝበሃል ቫይረስ ዝተጠቕዐ ስለ ዝኾነ፣ ካብ ምስ ካልኦት ዘለኩም ዝምድና፣ ምስ ገዛእ ርእስኹም ዘለኩም ዝምድና ዝያዳ ተኸናኸኑ። ሓሚምኩም ዝሓመልኩም፣ ጠሚኹም ዝጠምየልኩም፣ ሸጊሩኩም ዝሽገረልኩም፣ ንነብስኹም፣ ነዛ ገዛእ ርእስኹም ከም ዘላታ ዝቕበል እንኮ ኣብዛ ዓለም ገዛእ ርእስኹም ጥራይ እዩ። እቲ ናይ ካልእ ተወሳኺ ኤክስትራ እዩ። ስለዚ ውሽጥኹም ዝብለኩም ስምዑ፣ ኣብቲ ንዓኹም ዝርዳእኩም ተመላለሱ። ካልኦት ሰባት ኣብቲ ንዕኦም ትርጉም ዝሃቦም ነገርሲ ክትመላለሱ ናይ ገዛእ ርእስኩም ትርጉም ፍጠሩ። ንሰባት እንታይ ከም ትደልዩ፣ ስለምንታይ ከምኡ ጌርኩም ኣለኹም፣ ስለምንታይ በዚ መንገዲ ትኸዱ ኣለኹም፣ ስለምንታይ ከምኡ ትሓስቡ ኣለኹም ምንጋር ኣየድልየኩምን እዩ። ምኽንያቱ ካልኦት ሰባት ንባዕሎም እንታይ ክገብሩ ከም ዘለዎም they don't have any idea። ባቡር ዘይብላ ብሕታዊት ኣውሮፓዊት ሃገር መን እያ? ኤርትራ። ዋኣቲ ንዕባ ዝኸርናፍ ባ ክብዮ። ኮሚደረ ብትግርኛ እንታይ ይበሃል? ሳልሳ። ትግርኛ ድዩ? ኮማንደረ። በዓል ሰብኣይ ድዮም ክበሃሉ? በዓል ሰብኣይ ድዮም ክበሃሉ? ምስኡ ትቁጸሩ በዓል። ቅድሚ ኣስመራ ርእሲ ከተማ ናይ ኤርትራ መን ተባሂላ ትጽዋዕ ነይራ? ሰንዓፈ። ችድ ድምሱስ ገጽካ ትርሓቕ። ባቡር ዘይብላ ብሕታዊት ኣውሮፓዊት ሃገር። ስዑዲ ዓረብ። ዋ! ዝኾነ ዝስማዕ ዘይብለ። ኮሚደረ ብትግርኛ እንታይ ይበሃል? ኣታኽልቲ። ሰመረ ወደይ፣ ተጻውተኒ ኢኻ ዘለኻ፣ ምሽ? ንጸወታ ኢኻ። ቀይሕ ድብላዕ ምዃኑ። ኣንታ ተጠሊዐ ዶ? ኡይ ክብል ኣንታ። ቀይሕ ድብላዕ። ኡይ! ኤርትራሲ ብክሊማት ወይ ድማ ብኩነት ኣየርሲ ኣብ ክንደይ ትኽፈል? መነ መንከ ይበሃላ? ኣየር ናይ በየናይ ኤርትራ ኣለዋ ድዩ? ኣታ ተኾይና እታ እዚኣ። ኣየር ናይ በየናይ ኤርትራ ኣለዋ ድዩ? ኣወድዋ፣ ኣወድዋ ትብሎ ኣለኹ። ብኩነታት ኣየር ማለት ኣይኮን፣ ኣብነት፣ ኲናት? ዘረባ ኣቋሪጸ። ኣየለን ጫማ ጣፋ ገይረ ክውልዐኪ እየ። ንህቢ ክንደይ ኣዒንቲ እኒአዎ? ኣርባዕተ። ኣንቲ ናይ ብልብኺ ዲኺ ልብኺ መሊኡልኪ ከምኡ ኢልኪ ትዛረቢ ዘለኺ? ደዊልካ ዶ ጸኒሕካ ሽኮሪና? እወ ደዊለልካ ጸኒሐ። ናይ ደሓን ደኣ ደዊልካ ምቁር ወዲ? ናይ ደሓን እዩ፣ ገንዘበይ ክትመልሰለይ። ገንዘብካ ደኣ መን ዶ ከሊኡካ እዩ ሓቢቢ? ዋ፣ ገንዘበይ ሃበኒ እኮ እየ ዝብለካ ዘለኹ። ተውደኒ ዲኻ? ዋ፣ የውደካ ንፍረቓን። ኣታ እወ ተእውደኒ እንዲኻ ደኣ ዝያዳ ዓለም። እወ እሞ ሃበኒ። ክንደይ ኢኻ እሞ ተእውደኒ ጅቡዐይ? 10,000። 10,000 ድዩ? እወ፣ ረሲዕኻዮ ዲኻ? ኣሃ፣ ከላ። ኣታ በዚሑ እንድዩ ምስቲ ገልጠምጠም ላዕሊ ዓጠቕ ፈጠቕ ጠሰቕ መቐቕ ገለ መለስ ናቱ እኮ እዩ። ዋ። ኣነ ኸኣ እብለካስ ትሬንታ ኮራንታ ሚላ መሲልኒ። ኣይኮነን፣ ኣይኮነን። 10,000ን። ሕጂ ገንዘበይ ሃበኒ። ሕጂ ደኣ እሞ ኖርማል ክበካ እየ፣ እንታይ ጸገም ኣለዎ? ንመዓስ? ሕጂ ኣብዚ 6 7 ዓመት ከምጻልካ እየ። ዋ፣ 6 7 ዓመት ገንዘበይ ክጽበየካ? እንታይ ኣለዎ ድዩ? ደይድቅስ ትስእ እያ። ሽዱሽተ ግዜ ደቂስካ ትትስእ ወይ ሸውዓተ ግዜ ደቂስካ ትትስእ ንብል ኣለና። ነቲ ገንዘበይ? ዋእታ ገንዘበይ እባ ኣይትበል። በፍንጫ ተምጽኦ። በፍንጫ ዶ ሂብካኒ ኢኻ በፍንጫ ዝበካ ደኣ? ኣብ ብርከይ ወዲቕካ ሰሳሊምካ እኮ ኢኻ ወሲድካዮ። ንስኻ ኸኣ ኣብ ብርከይ ወዲቕካ ጥልዕ ጉንብስ ኢልካ ትመልሶ። ነቲ ገንዘበይ? ዋእታ ገንዘበይ እባ ኣይትበል፣ ናይ ኩላትና ገንዘብ እኮ እዩ። እዋይ፣ ንስኻ ደኣ ሓቅኻ እንዲኻ፣ ንስኻ ደኣ ጽናሕ፣ ጽናሕ፣ ጽናሕ ንዓኻ ደኣ። እንታይ ኣባህላኻ ትውስኸኒ? ናና፣ ንዓኻ ናብ ፖሊስ፣ ናብ ፖሊስ። ፖሊስ? ናብ ፖሊስ። ፖሊስ ምጭዋት ጀምዓይ። ኩሉ ቬትናመይ ሰብኣይን ክሻን ተኣሲሩ ፍታሕ። ናብ ፖሊስ ድውል ሕጂ። እዋ። ናብ ፖሊስ ሕጂ። ኣነ ደኣ ኖርማል። ቀዳማይ መደበር፣ ካልኣይ መደበር፣ ሳልሳይ መደበር፣ ራብዓይ መደበር፣ ሓምሻይ መደበር፣ ክሳብ ሻሙናይ መደበር ቬትናመይ። ስኢልካ ኣይትሓሱ ሕራይ። ሻሙናይ መደበር ዝበሃል እንዳ ፖሊስ የለን ኣብዚ። ሓዳር። እንታይ? ቬትናመይ። እሞ ኣይትበልኒ ኢኻ ገንዘብ ሕጂ? ኣታ ተጸመም፣ 6 8 ዓመት ትብለካ ኣለኹ፣ ከይትውስኽ ካብኡ ንላዕሊ። እውይ፣ ውይ ገንዘበይ። ገንዘበይ ኣይኮነን። ስማዕ፣ ገንዘብካ ኣብ ጽቡቕ ተዘየቐሚጥካዮ፣ ገንዘብካ ንመን ትእድዮ እንድሕር ዘይትግጥም ኳንካ፣ ንሕና ንጻወተሉ። እሞ ሕጂ በጃኻ፣ በጃኻ ገንዘብ ኣድልይኒ፣ ሸጊርኒ፣ በጃኻ ሃበኒ። እንታይ ደኣ እሞ ካብ መጀመርታ ከምዚ ደይ ትብል? ኣይትሕረቕካ። ደም ከይትድይበካ፣ ሽኮር ከይትዘለካ። ደሓን ሕራይ፣ ሃበኒ በጃኻ። ኣጉዲለልካ ኣለኹ፣ ብዚ ክልተ ሰለስተ ዓመት ክበካ። ወይ፣ ኣታ በጃኻ ገንዘበይ ሃበኒ። ህድእ እሞ በል፣ እግርኻ ኣብ ማይ ዝሑል እቲኻ፣ ሽጎማነ ተጠምጢምካ ትንቅልዕት እሞ ደቅስ። ሽዑ ከልዮ ከልዮ መሓሮ መሓሮ ከብለካ። ንመን? ነቲ ተለቂሕልካ ዘሎ። ዋ። ደፋር ኣይትበለኒ ያይ መዓረይ። በጃ ክንጋገ። ስኽፍታ ዝጠፍኦ ቅጽበት ተዳዕኒነ፣ ረስኒ ዝጸፍዖ ምህላው ስሒነ፣ ኣንከስ ዘይኸድኖ ፍኑው ልሳን ሒዘ፣ ነብስኺ ከውዕያ የዳወይ ጠምዚዘ፣ ንጋገ በጃ። ጸውዓኒ እሞ መልእኽትኻ ስደድ፣ ካባኻ ለቢስኻ ናይ ድራር እንጉዶት፣ ደውለለይ እሞ ምዕሩግ ቃል ሓዚልኻ፣ ደልሃመት ዝስዕር ውሑዝ እዩ ፍቕርኻ። ክመጸካ እንድየ ቀሚሰይ ለቢሰ፣ ብውሕሉል ደሚቐ ሽቶይ ነሳኒሰ፣ ሕቑፍ እናበልካ ሕልፊ ንኣደኒ፣ ስዕም እናበልካ ፍቕሪ ጽወየኒ። ንጋገ ዶ ከይብል ከማኻ ደፊኤ፣ ግርማ ከዋኽብቲ ሕቑፍኻ ደሚቐ። ደውለለይ እሞ ኣብቲ ዓራርቦ፣ ልብኻ ገዚኤስ ምሳኻ ከውግሖ፣ ቆጸሮ እንዶ ንሓዝ ግዜ ከይንዋሕኻ፣ ኣይ ደቂቕ ኣይ ሰዓት ክጋገ ምሳኻ። እንታይ ገበርናኩም ወደይ ተሰኩፉና፣ ብሰላም ክንውድእ ጾምና፣ ዘይትገድፉና ተሕፍሩና፣ ተጋጊኹም ክተጋጉና፣ ሃሪፍኩም ተተሃላልፉና፣ ዘይትገድፉና። ና ጀሚራ ና ወዲኣ እዚኣስ። ክሳብ ሶኒ በሉ ተጸመሙ፣ ሽዑ ከም ድላይኩም ተጋደሙ። ቅድሚ መርዓ ግን ከይትደግሙ፣ ሓንሳብ ጥራይ ተጠዓዓሙ፣ መከላኸሊ ከኣ ተጠቀሙ፣ ከይትሓሙ። ባዕሊጋትኒ፣ ባዕሊጋትኒ እዚኣስ፣ ባዕሊጋትኒ። እወ። ወረቢ በልዮ ይምጻእ ብስድራ፣ ጓልኩም ሃቡና ከይበለ ከይትብዮ ሓደራ። እምቢ በልዮ። እንታ ኮይነ ሓሪቐ። ቸላ። እዚ ተባዕታይ ኣይጻንን። ኣታ፣ ኣታ ናይ ጉስጉስ ስዑታ። እዝግዮ። ብሩክ ቀዳመ ሰንበት እናበልኩ እየ። ርሑስ በዓል ፋሲካ። ኣየ ሰኣለና፣ ጋዜጠኛ ነሽ ካብ ሃገረ ጀርመን፣ የቐንየለይ። ሰዓት 5 ይብለካ ኣለኹ ኤርምያስ፣ ከምዛ ንስኻ ትሰርሓ። ሰዓት 5 ሰባሕ ተሲኡ፣ ሰዓት 6 ምሸት ዝምለስ 10 ዓመት ዝሰርሐ ሰብ ይፈልጥ። ኣነ ብውሕዱ 50,000፣ 60,000 ንሕዋቱ ዝኸፈለ ከእትዎም ንፈቖዶ ዓለማት። ኣብዚ ኤሮጳ፣ ኣብ ኤሮጳ ዘሎ ሰብ ኤርምያስ፣ ዋላ ኣብ ኣሜሪካ ይፈልጥ፣ ኣብ ኤሮጳ ብዘይ ፕላን እዩ ዝነብር፣ ንኣፍልጦ ኮነካ። ምኽንያቱ ፕላን ተጌርካ ሃንደበት ሓፍትኻ 7,000 ክፈለላ ብሉካ ኣብ ትግራይ እንታይ ትገብር? ክትምርዖ ኢልካ ዝኣከብካዮ 15,000 ቢዝነስ ግበረለይ ንካናዳ ትብለካ ሓፍትኻ። ስለዚ ንኤርትራ ደኣልያ ዘሎ እቲ መንግስቲ ክስከሞ ዝኽእል ዝነበረ ሓላፍነት መንእሰይ ኤርትራ ተሰኪምዎ። ፈትዩ ድዩ መሲልካ ምስ ሙሉእ ኣእምሩ ኣብ ፈቖዶ ፋብሪካ ዝሰርሕ ዘሎ ኤርትራዊ? ምኽንያቱ ንምንታይ መሲልካ ኤርሚ ሓወይ? ኣብ ፈቖዶ ፋብሪካ ክሰርሕ ካብ ብንእሽትኡ ትሒዙ ዝኣተወ እኳ ካብ መጀመርታ ምስ መጸ፣ ምኽንያቱ ስድራ ክኣሊ ስለ ዝነበሮ። ክንደይ ደኣ ወርቂ ሸይጣ፣ ኣብዑር ሸይጣ መጽያ። ስለዚስ እቲ ኣብ ዓዲ ዘሎ ኢሹ ከይተፈትሐ ናይ ኣብ ደገ ዘሎ ሰብ ኢሹ ይፍታሕን እዩ። ንመርዓ ትመጽእ፣ ጓል ሓትነኻ ትምርዖ፣ ክንድዚ ስደት ትበሃል። ጓል ሓወቦኻ ትምርዖ፣ ክንድዚ ስደት ትበሃል። እስኻ ኢኻ ዝኣኽለካ ኣብዚ ገዛ ብስብስ። ይኣኽለካ ብለን እንዳተዛረብኩ ድርባይ። ታዴኻ ኮይኑ እዩ ዝኣኽለኒ። ህይወተይ እንታይ ነይሩ ተዝኾን? ፊልም ነይራ ተትኸውን። ፊልም ነይሩ ተዝኾንስ እንታይ ምኾነ ርእስታ? እንታይ ኣርእስታ ምሃብካያ ነይርካ? ፊልም ዝሃብ። እምባ፣ እንታይ ደኣ እምበር። ህይወት መስተንግዶ ገለ እሞ ገለ ከይትብል። ዋ፣ ኖ፣ ኖ፣ ሓንቲ ቃል ደሎ። ትኽክል። ርድኢት ዶ ምበልኩ? ርድኢት እያ። ርድኢት። ህይወትሲ ርድኢት እያ በቃ። ኣነ ከም ማራ እየ ብርድኢት ኣብኡ ከለኹ ንእግረ መንገዲ ንእሽተይ ክስታይ ክበክስ ኣብ ርድኢት ብጣዕሚ እየ ዝፈቱ። ይህን ይህን ምባል ኣብ ጣውላ ኮፍ ኢልካ ጸገማትካ ምዕላል ምዝራብ ብጣዕሚ እየ ዝኣምነሉ። ኣብ ህይወተይ ብዙሕ ነገራት ቀይሩ እዩ እቲ ከምኡ ዓይነት ባህሪ። ኦኬ። ሕጂ በቃ ብርድኢት ክምራሕ እየ ዝደሊ። ዋላ ህይወተይስ ብርድኢት እየ ክምርሓ ዝደሊ። ኮፍ ኢልካ ምስ ሰብ ምዝርራብ፣ ኮፍ ኢልካ፣ ኣነስ ኮፍ ኢልካ ምስ ዝኾነ ሰብ ተተዘራሪብካ ዝኾነ ጸገም ዝፍታሕ ኮይኑ ይስምዓኒ። ትኽክል፣ ከምኡ እዩ ከዓ እቲ ሓቂ። እወ። ሰኣን ኮፍ ኢልካ ዘይምዝራብ፣ ሰኣን ርድኢት፣ በቃ በታ ንስኻ ዝሓሰብካያ ምኻድ እቲ ዝዓበየ ቫይረስ ናይዚ ሕጂ ሕብረተሰብ ወይ ናይዚ ሕጂ ዘሎ ወለዶሲ፣ በቃ በታ ንስኻ ዝሓሰብካያ ጥራይ ናይ ሓደ ሰብ ዘረባ ሰሚዕካ ምኻድ። ከምቲ ሳንቲም ክልተ ገጻት ዘለዋሲ፣ ንሓንቲ ዛንታ ድማ ክልተ ገጻት እዩ ዘለዋ። ትኽክል። ተረዲኽኒ? ሕጂ ኣብ ከምዚታትሲ ማራ ከምዚ ቁሩብ ድሕር ኢልና ዘለና ኮይኑ ይስምዓኒ። ኮፍ ኢልካ ምርድዳእ፣ እቲ ምብህሃል፣ ደም ደም ሓሊፉሲ፣ ደምሲ ብደም ከይድቀስ። ማዕረ ክንድዚ እዮም ኣያታትናስ ዓበይቲ ነይሮም። ሕሰብዮ፣ ብዛዕባ ክስታይ እየ ዝዛረብ ዘለኹ። ህይወት ሓሊፉስ፣ ብዛዕባ ሕነ ምፍዳይ ወይ ገለ ወይ ገለ ዘይኮነሲ ከመይ ጌርናስ ነቲ ሰላም ትፈጥር። ሰላም ንፈጥር እዮም ዝብሉ ነይሮም። ሕጂ ርድኢት ዝበሃል ነገርሲ ቁሩብ ሕጂ ከምዚ ክስታይ ኮይኑ ኣነ ከምዚ ልዕሊ ሰብ ፈሊጠ ወይ ገለ ኣይኮንኩን ሳሪ፣ ግን ቁሩብ ዝጎደለና ኮይኑ ይስማዓኒ። ርድኢት ዘይብልና ወለዶ ንኸይንከውን ከዓ ብጣዕሚ እየ ዝፈርሕ ኣነ። ቤሪ ዝኸሰቦ ኣለዎ ዶ? ዝኸሰብካዮ ኣሎ ዶ? ብርድኢት መዓት ነገር፣ ብጣዕሚ ብዙሕ ነገር። እዛ ዘለኹ ሰላም ገይረ ዝነብራ ዘለኹ ህይወት ናይ ርድኢት ህይወት እያ ኢለ እየ ነብሰይ ዘእምና። ለኬ በቃ ኣነስ በዚ ኣጋጣሚ ከለኹ ንእሽተይ ነገር ክነግረሉ ንክቡር ስነ ጥበባዊ ወላዲየይ ፍስሃየ ወርቅነሲ፣ ወላ ኣነ ዝጋገየሉ ዝነበርኩ ግዜ፣ ኣነ በዲለ ከለኹ፣ ወላ ኣነ ዝኾነ ዓይነት በደል ክገብር ከለኹስ ንዓ ቬሮን ኢሉ ኮፍ ኣቢሉ እዩ ዘዘራርበኒ። ወላዲ ዝኣክል ክቐፅዓኒ ወይ ከምዚ ኢግኖር ገይርኒ ክኸይድ እኮ ማራ እየ ትቐሎ። ግን ኮፍ ኣቢሉ እዛ ዝገበርካያስ እዚኣን እዚኣን እዚኣንስ ንምንታይ? ሕጂ ከምዚ ዓይነት ልምዲ ከጥርስ ንዓይ እውንስ ሓጊዝኒ እዩ። ኦኬ፣ ዝበሃል ዝበሃልሲ ማራ ጥቕሚ ኣለዎ ማለት እዩ። ኣብ ዝኾነ ማለት ኣብ ሓዳር ይኹን ኣብ ዕርክነት ይኹን ኣብ ዝኾነ ትኸዶ ዓይነት ኣካይዳ ህይወትሲ ርድኢት ክህልወና ኣለዎ። እንታይ ዓይነት ርድኢት እዩ? ንፅቡቕ ንሰላም ዝዓለመ ተዘይኮይኑ እምበር ኣነስ ከምዚ ኬፍ ትበኒ ሓንቲ ነገር፣ ኬፍ ትበኒ ዘይኮነስ ትገርመኒ ነገር ተላ ናይ ሓፈሻዊ ጠባይ ናይ ሰብ ማለት እዩ። ከምዚ ዝኾነ ሕማቕ ነገር ክንሰምዕ እንከለና ከምታ ዘላታ ኢና ተረዲእናያ ንኸይድ። ክስቶ ከምዚ እዩ፣ ክስቶ ከምዚ እዩ እንዳር ተባልካስ ንዓ ሒዝካያ ትኸይድ። ንምንታይ ከምዚ ገይሩ? እንታይ ኮይኑ ደኣ ወደይ ገለ ኢልካ ኢኻ ትኸይድ። በቃ ሕማቕ እንድሕር ኮይናሲ ሒዝካያ ስቕ ኢልካ ትኸይድ። ነቲ ሰብ ብኣ ጥቅዕ ጥቅዕ ተብሎ። እዚ ሰብ እዚ እኳ እታ ከምዚ እኳ እዩ ገይርዎ ከምዚ ትፈልጦ ነገር ዘይብልካ ማለት እዩ። ፅቡቕ ነገር ተሰሚዕና ኸ? ፅቡቕ ነገር ተሰሚዕናስ ከመይ ማለት? ንሰብ ሕግዝ እዩ? ካበይ የምፅኦ እቲ ገንዘብ? ከምዚ መን እዮም ስድሩ ድዮም ሰድሩ? በቃ ሃብታማት ተኮይኖም እንዳተር ኢላ። ዋ ነቲ ፅቡቕ ከ ንምንታይ ኢና ዘይንወስዶ? ንምንታይ ኢና ንመራመር ኣብ ፅቡቕ ኣብቲ ሕማቕ ከ ኣብ ከምታ ዘላታ ንወስዳ? ሕጂ እዛ ዝብለኪ ዘለኹ ርድኢት እያ። በቃ ኣብ ህይወትካስ ርድኢት ዝዓበየ ነገር እዩ። ኣነ እቲ ዝዓበየ ነገር ኣብ ህይወተይ ዝብሎስ ከምዚ ወላ ነጥበ መቐይሮ ኣብ ህይወተይ ዝረኣኹሉ ነገር ተሎስ ርድኢት እዩ። ኮፍ ኢልካ። ደሓን ኣደይ። ንዳንኤል ጥራይ ጥዕና ሃብካ ኢልኪ መርቕዮ። ንኹላትና ክሕሸና። ጥዕና ሃቦ ኣውራ ኸኣ ንዓይ። እንታይ መስለኪ ኣኽበረት? ሰናይት ሓብተይ ተጋግያ እንድያ። ኣንታ እዚኣ ደኣ ብቐደማ ግግይቲ። እንታይ ጥዑይ ነገር ከለዋ? ካልእ ዘረባ እንተለዎ ሕራይ ከወድኦ። ብዛዕባ እዛ ቦሶሮ እዚኣ ግን ኣየወድኦን። እንታይ ክሰምዓኒ? ንባዕልኺ ቦሶሮቲ ክፍእቲ ኣጭዋ ክተዓልየ። ሰናይት! ኢሂ፣ እንታይ ድያ ትብለኒ ዘላ? እንታይ ጽልኣት እግዚኣብሄር ይበሃል ደቀይሲ? ኡፍ። ንዓይሲ ክፍእቲ? ደሓን። እንቋዕ ጥራይ ውሽጠይ ክፉእ ኣይኮነ። ውሽጠይ ጽቡቕ፣ መልክዐይ ጽብቕቲ እየ ክበረት። እንቋዕ እኮ ከማኺ ንጽቡቕኺ ንተባላሹ ገስረጥ ኣይኮንኩ። እንታይ እሞ ክትገብሪ? መዕበይኺ እዩ በዲልኪ። ኣኽበረት፣ ንዓይ እኮ ኢኺ ትጸርፍኒ ዘለኺ። ሕማቕ ውላድ የጽርፈካ ትደ። እዋይ። እንታይ እሞ ክትገብሪ? ንዓኒ ዳንኤል በጃኻ ኢልካ ንዓኒ። ናባ ክትከዱ? ኣይትኸዱን ኢኹም። ኣንታ ኸይድ። ንዓኻ ከመን ጥዑይ ጌርካ እዩ ጋህታፍ። እዋ። ዋ። እሰይ። እዋ። እሰይ። ወረኛ ቶስታስ። መበጻጽሒት። ንዓኒ ዳንኤል በጃኻ ኢልካ ንዓኒ። እዋይ፣ እዋይ ኣነ። ኣቲ እንታይ ክሰምዕ? እዋይ ኣነ ተካ። እዋይ። ንዓኒ ዳን ሓወይ ንዓኒ። እዋይ። ኣብ ገዛና መጺኻ ክደፍረና ቁሩብ። ወይ ኣነ ወደይ ምስ መን እዩ ዝነብር ዘሎ? ዋ። በስመ ኣብ መንፈስ ቅዱስ። ኣታ፣ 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 ኣታ። Hey, beautiful. Hello. ጽብቕቲ ኢኺ፣ ከመይ? Hello? ትብል ረሳሕ። ጨምላቕ ብስበስ። ቲክቶክ ላይቭ ኣብ ንዕለሉ ነበርናሲ ደቂ ኣንስትዮ እንታይ ኢለናና? ኣወዳት ሃይ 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 ኢልኩም ትጽሕፉ፣ ኣብ መዓልቲ 30 ሃይ ይመጸካ፣ ምስ ግዜ ኣይትምልስን ኢኻ። ተዘይመሊስካ ሽዑ እንታይ ይገብሩ እስኪ? ጸርፊ ሰዱልካ ኢለን። ኣዝዩ ዘሕፍር ነገር እዩ። ድሕሪኡ ከዓ ፍሉይ ኬዝ ኣሎ። ሃይ ገለ ብሉ እሞ ዝስተሓን ይመስል ስእሊ ከማን ኣለዎ እቲ ፕሮፋይሉ። ሃይ ተይልካ እንታይ ኢሉ ምልሰልካ? ሃይ። ዋ ኣነ እኮ ገጸይ ሓቢአ ስሒቐ ሽዑ። ኣዝዩ ዘሕፍር እዩ። ብዝኾነ ሰብ ክትላለ ደሊኻ፣ ጓል ኣንስተይቲ ክትላለ ደሊኻስ፣ ሰላም ከመይ ውዒልኪ? ስእልኺ ፈትየዮ፣ እቲ ዝሰራሕክዮ ቪድዮ ደስ ኢልኒ፣ ኣበይ ቦታ እዩ? ኣብኡ ነይረ እየ መስለኒ፣ ቅድሚ ሕጂ ኣብ ከምዚ ርእየኪ ነይረ፣ ኣብዚ ድዩ ነይሩ ገዛውትኺ? ኣብዚ ዲና ንፋለጥ? ሃይስኩል ኣበይ ነይርኪ? ገለ ኢልካሲ ንእሽተይ እንድሕር ኢንትሮዳክሽን ተደኣ ጌርካስ ምናልባት ክትምልሰልካ ትኽእል። ብሓፈሻ መብዛሕትኡ እተን ደቂ ኣንስትዮ እንታይ እየን ዝሪኣ? እቲ ኤፈርት፣ ነዛ ጽሕፍቲ እዚኣ ክጽሕፍሲ ደኺሙ እዩ፣ ገለ ሰከንድታት ገለ ደቓይቕ ደኺሙ እዩ እሞ ክምልሰሉ ኢለን እየን ዝምልሳልካ። ድሕሪኡ ቀስ ኢለን ሪኣኻ። ዓለም ግን ዝኸደ ተመለሰ እንድዩ፣ ከምዚ ገይረ ንብዙሓት ኣወዳት ከም ዝትሪእዎ ዘለኹም ኢግኖር ይገብራ እሞ ደሓር ዝቐረበን ወዲ ዝቐረብኦ ኩነታተን ደስ ኣይበሎን ወይ ኣይፈተዋን ክርሕቕ ምስ ጀመረ፣ ንዓይ እኳ ደለይተይ ብዙሓት እዮም ኢለን ይዛረባ። ንበዓል መን እስኪ ጽብጽባ? እዚኦም ከምዚኦም ዝጻረፉ ጽብጽባልካ፣ ንዓይ እኮ ደለይተይ ብዙሓት እዮም ትበሃል። መቸም ዓለም ኮለል፣ ዓለም ከባብ ክትበሃል እኮ ከምዚ እዩ። ዓለም ቦሻዕ ክትብል ሓቂ እያ። ንቃት እዩ። እንታይ ደኣ ሎማዓንቲ ማራ ተቐያይርካ ንገላ? ብጣዕሚ ሾኪርካ። ናይ ቀደመይ ሽኮር። እወ፣ ግን ልዕሊ ኩሉ ነገርስ ሎማዓንቲ። እንታይ ግን? እወ ኖ፣ ክትስሕቕ ገለ ርእየካ ኣይፈልጥን'የ። ሎማዓንቲ ግን ሕልፊ ኩሉ መዓልቲ ማራ ጽቡቕ ኣለኻ። እንዳይ፣ ምናልባት ሰኸመይ ዘሳኸመኒ ሰብ ረኺበ ይመስለኒ። እሞ ሎማዓንቲ ንኺድ በል። እዛ ቤላ ዘላ ሙድካ ኣብ ሓደ ባር ከይድና ገለ ዓይነት ጌርና ንካየድ። ሙድና ንቐጽላ። ካብዛ ገዓት ቀን ዝመልኣ ዓለም ንውጻእ። በቃ ሃው ንበል። ፍሪ ኣፕ። ፍሪ ምዃን ምብራር ገለ ዝበሃል ነገር የለን በጃኺ። ደሓር ከኣ ምርሳዑ መፍትሒ ኣይኮነን። ካብ ክውንነት ክንሃድም ኣይንኽእልን ኢና። ንግዜኡ ክንክወል ንኽእል ንኸውን። ደሓር ግን ተመሊስና ናብኡ ምውዳቕና ኣይተርፍን። ሓቀይ እኮ እየ። እዚ ካብ ሓቂ ገለ ንሕብኦ ንፍትን ዘለና ኩሉ ነገር ኣጽሊኒ። ሕጂ ኸኣ ምስ ክውንነት ምግጣም እስከ ንጀምር። እዋ። እንታይ ክገብረና እዩ? እንታይ ኢልካ? ብጣዕሚ ኸኣ ለቢምካ፣ ምስ ጨጉርኻስ ወላ ሓሳብካ ተቐይሩ። ኣይርድኣንን እዩ። ኣተሓስባይ ድዩ ተቐይሩ? እወ ሓቅኻ እንዲኻ እዮበይ፣ ግን ሓደ ሓደ ግዜ ካብ ጫው ጫው ገለስ እልይ ምባል ኣገዳሲ እዩ። እሞ ንሕና እኮ ሓደ ሓደ ግዜ ኣይኮንናን ንእለ ዘለና። ኩሉ ግዜ ኢና ዘለና። እንታይ እሞ ሕጂ? ኣይከይድን'የ ገለ ድዩ ዝኸውን ዘሎ ዘረባኻ? እወ ኖ፣ ህድማ በዚሑ። ደኺመ እምበር ዝተቐየረ ነገር ከኣ የለን። እምበር ከ ንስኻ ዲኻ? ሎማዓንትስ ጠቕሊልካ ተቐይርካኒ። ኣነስ ኣነ እየ። ተለዊጠ ግን ክኸውን ይኽእል እዩ። ግን ኣትሊስት ካብ ነብሰይ ከይሓባእኒ እየ ዘለኹ። ዋእ፣ እሞ እዛ ዓለም እኮ ትርእያ ኢኻ ዘለኻ። ትቃጸል እኮ እያ ዘላ። ንሕና እንታይ ንኹን ከመይ ንኹን ጉዳይ ኣይኮነን። ዓለም ሎሚ ግድሳኒ ጽባሕ ንግሆ እውን ኣይግድሳኒ። ብዛዕባ ነብስና ባዕልና በቃ ባዕልና ኢና ንሓስብ ዘለና። እዋ ኣነ ሎሚ እዮባ ገለ ኢኻ ኮይንካ። ኣብ ምንታይ ኢኻ ሓዲርካ ጭቕጭቕካኒ እኮ። ብጣዕሚ ኢኻ ጭቕጭቕካኒ። እው። ኤርትራውያት ቅንዕና እውን ዘለዎም እዩ። ኣነ ንዕኦም ተመሰልክዎ። ቅንዕና ኣለዎም። ዓዶም ይፈትዉ፣ ህዝቦም ይፈትዉ። ልግሲ እውን ኣለዎም። ኢዶም ዝተኣስረ ኣይኮነን። ኢዶም ዝተፈትሐ እዩ ነንሕድሕዶም። ምናልባት ላዕለዋይ መንግስቲ ባዕሎም ይፈልጥዎ፣ ግን ኣብ ሓድነቶም ዋጋ ዕዳጋ ኣይገብሩ። ማንም ውሑዳት ህዝቢ እዮም ካባና ዝወሓዱ። ንሕና ንበዝሕ። ብገንዘብ ተዓዲጎም ኣብ ህዝቦም ቁማር ኣይፃወቱ። ስለዚ እንተዝመስል እውን ፅቡቕ እዩ። ዋላ እቲ መስለይ እውን እንደገና ንሕና ኣነ ንስኽን ዋላ ንስኺ እውን ሓደ ኢና፣ ዘርእና እኮ ሓደ እዩ። ሕዚ ኣብቲ ገጸ ባህርያት ዲኻ ኤርትራዊ ተትመስል እየ ዝደሊ ትብል ኣለኻ? ብስሩ ኤርትራዊ ተትኸውን ኢኻ? ኣይ፣ እቲ ገጸ ባህሪ እየ ዝመስል። እቲ ገጸ ባህሪ ግን እንተዝኸውን እውን ሲ ዘናስሐኒ ነገር ኣይኮነን። ማለት ሓደ ዘርኢ ኢና። ኤርትራውያን ማለት ብዓይኒ ፖለቲካን ብዘርእን ተጋሩ እዮም። እወ። ተጋሩ ማለት ኤርትራውያን እዮም። ሓደ ኢና። ሰባት ምናልባት ኣብ ስልጣን ዘለዉ ፈላልዮ እምበር፣ እቲ ናይ መጀመርያ ዝነበረ፣ እቲ ናይ መፈለምታ ቃልሲ እውን ትግራይ ትግርኝ ዝበሃል ኣተሓሳስባ ከም ዝነበሮም እዩ። ኣነ ኣብዚ ዓዲ ብዙሕ ተበዲለ እየ፣ ኦኬ? ዝኾነ ዓርኪ ምሳኺ ዝዘውር እንተለኪ፣ I kill you፣ ኦኬ? ክቐትለኪ ይኽእል እየ፣ ኦኬ? ኖርማል ንዓይ ክቐትለኪ ይኽእል እየ፣ ተረዲእኪ ኣለኺ? ኣነ ኣብ ኣሜሪካ 2000 ሰብ ቀቲለ መፂአ፣ ኦኬ? ትፈልጢ ኢኻ ንስኻ፣ ኦኬ? ብውሕዱ፣ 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 ብውሕዱ። ሶ፣ ዓርኪ ኣለኪ የብልክን? እ? የብለይን። ንስኺ ትመስሊ ክሳብ ሕጂ ዓርኪ የብልክን? ሓንሳብ እውን ምስ ዓሚ ከመይ ዓይነት ሰብ ረኺብካ? እንታይ እሱን ሽጉጡን? ኣቲ ለዋህ እዩ፣ ኩሉ ነገር ገዲፎ ተኣሪሙ ሳክት የዘራርጠኪ እዩ ዘሎ። ለዋህ እዩ። ለዋህ ትሪኦ ኣለኻ ዲኻ እሱን? ኣንቲ ብላዕሊ ኩኑ ለዋህ ይብለኪ ኣለኹ እንዶ። ለዋህ እዩ ብላዕሊ ጥራይ ስኺ። ኣነ ወላ ሓንቲ ዓርኪ ገለ የብለይን ድዩ? ንስኻ ግን ከይህልወካ ሓራይ። ኖ፣ ኣታ ከምዚ ተራር ኣዋልድ ብጣዕሚ ይፈቱ። ያ፣ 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 ኣነ ዓርኪ ድበሃል የብለይን። ሓቂ ዘረባ ክነግረኪ፣ ኣብዚ ዓዲ 80 ዝኾና ኣዋልድ ፈቲነ፣ ኦኬ? 80 ዝኾና። ገሊአን ካብ ሃገረሰብ የምፀአን፣ ገሊአን ኣብዚ ማእከል ከተማ፣ ገሊአን ወይተር እየን፣ ኦኬ? ሓደ ብፍላይ ኣሎ ወዲ፣ ኩሉ ግዜ ንዓይ ይምንጥለኒ። ኩሉ ግዜ ንዓይ ይምንጥለኒ። ተበዲሉ እዩ፣ ተበዲሉ እዩ። ሶ ኣነ ልበይ ስለ ዝጓሃየ፣ ማይ ፍቅር፣ ኦኬ፣ ስምዕኒ፣ ማይ ላቭ፣ ማይ ላቭ፣ ስምዕኒ። መታን ኣነ ከይብደል፣ ኣነ ንስኽን ኣብ ካልእ ሽግር ከይንኣቱ ኢለ እየ፣ ኦኬ፣ ዝነግረኪ ዘለኹ። ኣነስ የብለይን፣ ግን ምሳኻ ኣብ ካልእ ሽግር ከይንኣቱ ንስኻ ከ ናጻ ዲኻ? ኣው፣ ኣነ ነጻ ሕጂ፣ ነጻ፣ በቃ፣ ነጻ። እቶም ሽማግለ ስደዶም፣ ሚስተር ጋንግስተር ስደዶም። ኖ፣ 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 ናይ ምንታይ ሽማግለ? ሽማግለ እምበር። ቅድሚኡ ኣነ ንስኻን ሓደ ሰሙን ዝኾን ክንራኸብ ኢና። ክትፍትንኒ፣ ክትፍትንኒ። ያ፣ እዛ ቆልዓ ፈትየያ። ሰላም በለኒ፣ ሰላም በለኒ። ንስኻ ኢኻ ወዲ ኣስመራ ክገርመካ። ሓደ ሰሙን ጥራይ ይኣክል ወላ ክልተ ሰሙን ክንገብሮ? ደሓን ኩነታት ርኢና ንወስኖ። ኖ፣ ሽግር የብሉን። ዝደለኽዮ ነገር ክንገብር ንኽእል ኢና። ዘድልየኪ ነገር ነጊርካያ ትኸውን ኢኻ። ነጊርካያ ኢኻ። ንስኻ ከተሐጉሰኒ ክትክእል ኣለካ። ንስኻ ከተሐጉሰኒ ክትክእል ኣለዋ። ሰብኣያ ትከናኸን፣ ንዓይ መሲላ ትኸይድ። ኦኬ? ኣነ ነጊረካ እኮ እየ። ኩሉ ዝደልዮ ነገር ክተማልአለይ ክትክእል። ኖ፣ ሽግር የለን፣ ሽግር የለን። ኣነ ዝደሊ፣ ኣነ ዝኾነ ወዲ ተባዕታይ ምስኣ ክቐርብ ኣይደልን። ወላ ሰብኣይ ርእሲ ሰበይቲ ማለት ብናትካ ኣተሓሳስባ ከመይ ዝበለ እዩ? እዋይ፣ ሄራ ሓፍተይ፣ ከባድ እንድያ እዛ ሕቶ። ብናትካ ኣተሓሳስባ ጥራይ ትምለስ። ማለት ቃል ኣምላኽ ስለ ዝኾነ እየ። ቃል ኣምላኽ ከዓ ጽቡቕ። ማለት ንስኻ ትኣምነሉ ነገር ኢኻ ትነግረኒ። ተረዲኤኪ፣ ተረዲኤኪ። ሕጂ ኣነ ከም ትምህርቲ ዝሰማዕክዎ ከካፍለኪ እሞ። እሺ፣ ምኽንያቱ ቃል ኣምላኽ ብይመስለኒ ስለ ዘይዝረብ፣ እንታይ ክብሉ ሰሚዐ፣ መብዛሕትና ንጋገ ኢና። ሰብኣይ ርእሲ ሰበይቲ ማለት ሲ፣ እቲ ሰብኣይ ነታ ጥቕሲ እቲኣ ዱላ መትሓዚ ይጥቀመላ እዩ። እታ ሰበይቲ ከዓ ትፈራርሐላ፣ ገለ ኮይኑ እዩ ወሪዱ ናብቲ ሕብረተሰብ፣ ናብ ገለገለ ሸነኻቱ ክንሪኦ ከለና ሲ፣ ሰብኣይ እኮ ርእሲ ሰበይቲ እዩ ዝበሃል፣ ትሕት በል፣ ገለ መለ። እቲ ዓውዱ ግን፣ እቲ መልእኽቱ ግን፣ በቶም ሊቃውንቲ ክንሰምዖ ከለና፣ ክምህሩና ከለዉ፣ ከምኡ ኣይኮነን። ሰብኣይ ርእሲ ሰበይቲ ማለት፣ ዙሮ ዙሮ፣ ሰበይትስ ካብ ኣዳም እያ ተረኺባ። ምንጫ ማለት እዩ። ምንጪ ማለት እዩ። ሰብኣይ ርእሲ ሰበይቲ ማለት ሲ፣ ምንጪ ሰበይትስ ሰብኣይ ማለት እዩ። ካብ ኣዳም እያ ምሽ ተፈጢራ፣ ተረኺባ ሄዋን? ሄዋን፣ እወ። ምንጪ እዩ። ኣብ ካልእ ሕጂ ምንጪ ምዃኑ ተረጋግጸሉ ንምንታይ እዩ? ክርስቶስ ሲ ኢሉ፣ ኢየሱስ ክርስቶስ ብገዛእ ርእሱ ዘይኮነ ሲ፣ ኣብ ዝበሎ እዩ ዝገብር፣ ኣብ ዝበሎ እዩ ዝሰርሕ ዘሎ፣ ገለ ዝብል ጥቕሲ ኣለና። እዋ። ተረዲኽኒ? ክርስቶስ ትሕቲ ኣብ እዩ ማለት ግን ኣየስምዕን እዩ። እንታይ እዩ ደስምዕ? እዚ ክትርጎም ከሎ ምንጪ ኣብ እዩ። ልቢ ንብል ምሽ፣ ኣብ ልቦም ወልድ ቃሎም መንፈስ ቅዱስ እስትንፋሶም ንብል ምሽ። እዋ። ሕጅስ ኢየሱስ ክርስቶስ ካብ ርእሱ ዘይኮነስ ኣብ ዝለኣኾ ዘበለ እዩ ኩሉ ዝገብር፣ ኩሉ ዝብል ጽሑፍ ኣሎ። ትሕቲኡ ግን ኣየስምዕን። ምንጪ ኣብ እዩ፣ ልቢ እዩ ምንጪ ማለት እዩ። ስለዚ እዚኣ ከዓ ሰብኣይ ርእሲ ሰበይቲ ክብል ከሎ ምንጪ ናይ ሰበይቲ ሰብኣይ እዩ እምበር ልዕሊኣ እዩ ማለት ኣይኮነን። ስለዚ ክእዝዝ ኣለዎ፣ ክመልክ ኣለዎ፣ ገለ ኣይኮነን ደስምዕ ማለት እየ። ተረዲእኽኒ? ኣብ ሓዳር ክትህሉ ከለኻ ሲ ንስኻ ዘይበጻሕካዮ ሰበይትኻ ዝበጽሐቶ ኣላ። ስለዚ ትዕድልቲ ንዓኣ ትባ እሞ ኣብቲ ኣጋጣሚ እቲ ከዓ ንሳ ትመርሐካ። ኣነ ርእሲ ኢልካ ጥራይ ኩሉ ዝኽየድ ኣይኮነን። ንኣብነት ዋላ ዕድመ ከቕርቡልካ ከለዉ ናይ መርዓ ድዩ ናይ ካልእ ድዩ ገለስ ናብ ኣቶ ክስቶ እዩ ዝጸሓፍ። ከምኡ ስለ ዝበለ ግን ንስኻ ጥራይ በይንኻ ትኸይድ ማለት ኣይኮነን። እንታይ ኮይኑ ደኣ ከምኡ ተጻሒፉ? ምንጪ ንሱ ስለ ዝኾነ። ምንጪ ናይቲ ገዛ ንሱ ስለ ዝኾነ እዩ። እቲ ምንጪ ርእሲ ወይ ድማ ላዕሊ እዩ ገለ ኣየስምዕን እዩ። ሓሳበይ ተረዲኣትክላ? ተረዲእካ እዩ ምንታይ? ያ። ሓፍተይ፣ ሞባይለይ ደኣ ቻርጅ ወዲኣ ኮይና ዘይተደውል። ጸገም የለን። እታ መልእኽቲ ፕራይቨት ስለ ዝኾነት ርሕቕ ኢለ ተተዛረብኩ ሽግር ኣሎ? ብዝኸድካዮ ዘይትምለስ ከይትኸውን እምበር፣ ከም ትምለስ ርግጸኛ ትኾንካ ጸገም የለን። ኣተይ ተኾንክቲ። ኣነ ከምኡ ዓይነት ሰብ መስል ድየ? ኢሂ፣ ሰራቒ ፍሉይ ምስሊ ኣለዎ ድዩ? ሓቅኺ። ግን ደሓን ደዊሎም ዋኢልካ መስል። ኣጆኻ እባ፣ ክጻወተካ እየ ጸኒሐ። ሙሉእ ሽመይ ምናሴ ካሕሳ ይበሃል። ብዝኾነ ዕድል ጌርክላ፣ እቲ ዝደወልኩሉ ሰብ ከማን ሞባይል ጥፊእዋ እዩ ዘሎ። እዋ፣ ሞስ ሞባይሉ ምጥፍኡ ከመይ ገይረ ኣነ ዕድለኛ ኮነ? እዋ፣ ብውሕዱስ ሕሳብኪ ሴቭ ጌርክላ። ብዝኾነ ቴንክ ዩ። ገንዘብካ። እንታይ ክትኾኒ ዘለኺ እባ? በጃኻ ኢለካ ስቕ በል ከይትዛረበኒ። እዚ ኩሉ የውሂን የውሂን፣ ሕጂ ሕጽይትኻ ምስ መጸት ክትቀይረኒ ጀሚርካ ምሽ? ሃ ነገድድ፣ ንዓኻ ክብል ኩሉ ዕድላተይ ዝኸስር ዘለኹ። ኣቲ ጓል፣ ሕጂ እውን ትህወኽንን ትውዕንን ኣለኺ። ቁሩብ ሓግዝኒ። ዋ፣ እንታይ ክትገብር ነታ ሕጽይትኻ ኣብቲ ገዛኹም ኮፍ ኣቢልኩማ? እንታይ ደኣ ክገብራ ጉሕፋ? ትጉሕፋ እወ። ወዲ ካሕሳይ ዶ? ኣቲ ጓል። ሓቂፍካ ኢኻ ሓዲርካ ምሽ? እንታይ እሞ ጸገም ኣለዎ ሓቂፈያ እንተሓደርኩ? ክትፈልጥ ይሳቕ፣ ንስኻ ግን ሓደ ባዕለገ ኢኻ። ኣይብሉኽን እዮም፣ ባዕለገስ ኣይብሉኽን። እዚ ትብልዮ ዘለኻ ምሳኺ ጥራይ እየ ዝፈልጦ። ስማዕ፣ ኣነ ዘርኣኹኻ ህይወት ኣብ ሕጽይትኻ ክትደግሞ ፈጺመ ኣይፍቅደልካን እየ። ወቲ እስኺ ንዓይ እንታይ ክፍሊጥክኒ? እዚ ኩላትና ንፈልጦ ዓለም እባ ናይ በይንኺ ጌርኪ ትውሰድዮ? ስምዓኒ፣ ሕጂ ሕጽይትኻ ካብቲ ዘላቶ ገዛ ትሰጓ ዲኻ ኣይትሰጓን ኢኻ? ካብ ልበይ ዝሰጎግኳ እባ ኣኽላ። ግዜ ኮይኑ እምበር ኣብ ሓደ ደንበ ዝዓበና ኣሕዋት እምበር ኢና። ሕቑነትኩም ኪኖ ሓጹር ይደርበ። ንዓይ ኣይግድሸንን እዩ። የዊን! ማዕረ ክንድዚ ዲኺ ስዲ? ንዓይ ስዲ ትብለኒ ዲኻ ንስኻ? እብለክን ፈረቓን እብለኪ ኣለኹ ኣነ። እንታይ ዝኣመንክዮ ነገር ስለ ዘለኪ ክንድዚ ጠራራዕ ትብልለይ ዘለኺ? ስምዓኒ፣ ኣነ እንትርፎ ፈጣሪየን ነብሰይን ንማንም ሰብ ኣሚነ ኣይጓዓዝን እየ። ንዓኻ ኣሚነ ዝተጓዓዝኩ ከማን ብጣዕሚ የጣዕሰኒ ኣሎ። ንወዲ ካሕሳ ኣቲ ክጸፍዓኪ እየ፣ ስነ ስርዓት ግበሪ። ኢሳቕ ጋጊኻኒ ዲኻ? እስከ ሰብኣይ ኮንካ ጽፍዓኒ። ናል ኣቡኽ። ኣርባዕተ ሓሙሽተ ጓብዝ ብሓንሳብ ዛሕ ከም ዘብል። ለባማት ከኣ ኣርባዕተ ሓሙሽተ ዝወደቑ ጉባዝ የልዕሉ። ዕሽነት ተጠሪዝካ ኣይትኺድ። ፓው! በል እዚኦም ስትፍንስ ከብሉ እዮም ክልተ ኣውዕር ተራኺቦም። እሞ ንስኻ ኸኣ ብሌላ ተጻዊትካ ደቂስካ ኣይትሓድርን ኢኻ ይብለካ ኣለኹ። ዘሕድርን ዘየሕድርን ንስኻ ኣይኮንካን ከኣ እብለካ ኣለኹ ኣነ። እታ ትገብራ ምድሪ ትምሳኻ። ደሓን ደሓን፣ ፈኪረ ጥራይ ዝኸይድ ከይመስለካ። ኪድ ሕተተለይ። ብቐዳማይ ምስ ሓደ ብገለ ተሓራሪቕና ብሓንቲ ካሶቲ ሞት ተንኪፉ ከም ዝምለስ እየ ገይረ። ሰሚዐ እንድየ፣ እታ ዋንጫ ጉማረ ወሲድዋ ይብሉ ነይሮም። ኣታ፣ ንዘይትበኣስ ኢኹም ልብና ክሳብ ትወጽእ ኣጉይኹምና። ዝርእየልና ዘይብልናስ ተባኢስና ኣይተባኢስና ትርጉም የብሉን ኢልና ብስምምዕ ገዲፍናዮ። ሃየ እሞ ጀምሩ፣ መጽየ ኣለኹ። ውሒጥካ፣ ቁሩብ ተኣከቡልና። ስማዕ ኣታ ንስኻ ምስክር ኣለኻ፣ ናይ መወዳእታ ኣጠንቂቐዮ ኣለኹ። እዚ ዝሓስቦ ዘሎ እንተዘየቋሪጽዎ ብኢደይ ከጥፍኦ እየ። ንምጥፋእሲ ምስክር ኣይከውንን'ዩ። ኣታ፣ ብእግዚኣብሔር ተፈጥረ ብሰብ ኣይጠፍእን እዩ፣ ስቕ ኢልካ ሃለውለው ኣይትበል። ኣብ ግጅፊ ዘሎ ዕሽነት መቸም ዘርዚርካ ኣይውዳእን እዩ። እዛ ስጋ ምጥፍጣፍ ዘይፈትዋ ኣነ፣ ስጋ ግና እንድዩ፣ ንልቢ ይጽይቐልካ። ተተረዲእካ፣ ዲግሪ ዘለዋ ዘረባ እያ። ከይደ ተረኽበ። እዚ ትርእይዎ ዘለኹም መንእሰይ ብኻራ ገይሩ ሰብ ስለ ዝሃረመ ኣብ ዓዲ እንግሊዝ ናብ ቤት ፍርዲ ቀሪቡ ን3 ዓመትን ሓደ ወርሕን ተፈሪዱ ይርከብ ኣሎ። ኣብዛ ሎማዓንቲ ዕለት ማለት እዩ። ቶማስ መሳየ ስዩም ተባሂሉ ዝጽዋዕ ኤርትራዊ መንእሰይ ዓሚ ኣብ ጁላይ 2025 ማለት እዩ ብካራ ገይሩ ኣብ ኦክስፎርድ ዩኒቨርሲቲ ኣብ ኮቨንትሪ ንኣቡበከር ኸዲር ተባሂሉ ዝጽዋዕ መንእሰይ ካልእ ብካራ ገይሩ ስለ ዝሃረመ ኣብ ትሕቲ ቁጽጽር ውዒሉ ፍርዱ ክጽበ ድሕሪ ምጽንሑ ኣብዛ ሎማዓንቲ ዕለት ልክዕ ዕለት 9 ወርሒ 4 2026 ናይ 3 ዓመትን ሓደ ወርሕን ፍርዲ ተዋሂብዎ ይርከብ ኣሎ። እቲ ኣዝዩ ሕቶ ዝፈጥር ነገር እንተ ደኣ ኣሎ ኮይኑ እዚ ሰብ እዚ ኣብ ኤርትራ ተወሊዱ ብመንገዲ ኢትዮጵያ ገይሩ ብሊብያ ገይሩ ኣብ 2024 ዲሰምበር ዕለት 27 እዩ ናብ ዓዲ እንግሊዝ ኣትዩ። ኣብዚ ሰዓት እዚ እዚ ገበን እዚ ሓደ ዓመት ከይመልአ ከሎ እዩ ፈጺምዎ፣ 2025 ማለት እዩ። ሕጂ ድማ ኣብዛ ሰዓት እዚኣ ድማ ፍርዲ ተዋሂብዎ ይርከብ ኣሎ። እቲ ልዕሊኡ ሕቶ ዝፈጥር ነገር ድማ እዚ መንእሰይ ኣብ ቤት ፍርዲ ኣብ ዝቐረበሉ ግዜ ትርጉም ዝትርጉም ሰብ ትግርኛ ዘይኮነ ኣምሓርኛ ሰብ ከም ዝደሊ እዩ ሓቲቱ። Which is ብዙሕ ሕቶታት ዝፈጥር ነገር ማለት እዩ። ምኽንያቱ እዚ መንእሰይ ኣብ 2024 እዩ ንዩኬ ኣትዩ። እዚ ድማ ኣብ ኤርትራ ተወሊዱ ዓብዩ። ኣነ 10 ቅርሺ ከፊለስ 17,000 ህዝቢ ድሒነ፣ ንስኻ 1,000 ቅርሺ ክትብለኻሲ ናይ 16 ህዝቢ ክትሰርቂ ሓሲብኪ፣ ክትሽርጡ ሓሲብኩም ነይርኩም። ክነግረኪ፣ ኣነ 13 ዶላር፣ 26 ዶላር እየ ከፊለ። 26 ዶላር ከፊለ 16,000 ህዝቢ ኸኣ ናጻ ኣውጽኤ፣ ተረዲኸኒ? እስኺ ግን ንዘይጠቕማ 2,000 ዶላር ክትብሊ ኸኣ፣ ተረዲኸኒ? ክንደይ ኮፒ ቢዝነስ ዝሓቱኒ ሰባት ከለዉ፣ ተረዲኸኒ? ከምዚ ግበር፣ ከምዚ ኢልካ ሓስብ፣ ከምዚ ኢልካ ተዛረብ፣ ከምዚ ገበርካ ድብሉኒ ሰባት ከለዉ። ልዕሊ ክብረይ ደዓ ብሓንሳእ ነረኪ፣ ልዕሊ ክብረይን ሓንሳእ ነረኪ። ካብ ገንዘብ ረሳሕ እንታይ ክገብረለይ? ኣነ ብዛዕባ ክብረት ዘይፈልጥ ነይረ ተዝኸውን፣ ኣብዚ 24/7 ስራሕ ገዲፈ፣ ትራከይ ደርብየ፣ ታብታብ ግበሩ ወይ ካልእ ማልእ ብሓሶት መጺኻ ምግባር ንዓይ ጠፊእኒ ይኮን። ክብረይ ይዓቢ፣ ተረዲኸኒ? ስለዚ 26 ከፊልካ መን ዶ ግዲካ ትብል? ኣነ 26 ክኸፍል ተገዲደ፣ ምኽንያቱ ን16,000 ህዝቢ ከድሕን። ኣድሒና ኸኣ። ኪሮስ ኣስፋ ኣዴኻ ኣላ፣ ሓፍትኻ ኣላ። መንግስተ ሰማይ ኣዋርሳ፣ ሓፍትኻ ሞይታ እያ ኣብዚ ቀረባ ግዜ ሰሚዐ እየ ኣነ። ንዓ መንግስተ ሰማይ ኣዋርሳ። ሓፍትኻን ኣዴኻን ጠቕሊለን ከይደን እየን ካብዚ። ዓድና ኢለን ዓደን ከይደን እየን። ሓቀን። እንታይ ገደሰካ ኪሮስ ሕጂ ንኤርትራ ትሕለቐላ ኣለኻ? ስኢልካ ሓደ ዓለቕቲ ደኣ ኣትዎ ብዕራይ ጥዕም ጉርምኻን ግልምልኻን ሕጂ ከኣ እሞ መሊስካ እንዲኻ ተወድኣኒ ዘለኻ። ዝኾነ ኣብ ደገ ደሎ ራብዓይ ግንባር ወላ እቶም ናቶም ከማን ንሓመዱ ዲኹም ንእድጉ ንሓመዱ ገለ ኩልኹም ክትፈልጥዎ። ኣነ ከም ኪሮስ ኣብ ቅድሚት ወፂኤ ብዛዕባ ህዝብን ሃገርን ክዛረብ ኣብ ኣእምሮይ ንሓደ መዓልቲ እውን ሓሲበዮ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ። ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ። ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንዶ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።